سلام كميت خانو كبرات تخاطات التي جي استديو نحجي زتدالو زيناتات حيزلكم قريب اللخو سنعي مكتتال አህጉራውን ዓለማውን ተነጽለታት አጋጢም ወዝርከብ ስርዓት ግደፍ አባል ብሪክስ ንምኳን ተደጋጋሚ ሕቶ ከቅርብ ምጽንሑ ተቃሊዑም እቲ ኣብ ልዕሊ ህዝብን ሃገርን ጽንተትን ዕንወትን ኣብ ልዕሊ ጎረባብቲ ሃገራት ሃዋኽን ተኽታኹን ተጻብኦታትን ኣብ ልዕሊ ኣህጉራውን ዓለማውን ድማ ዘይንጹርን ዘየተኣማምንን ፖለቲካውን ዲፕሎማስያውን ፖሊሲ ዝኽተል ዘሎ ኢሳያስ ኣፈወርቂ ኣጋጢምዎ ካብ ዘሎ ተነጽለታት ንምግልጋል ላዕልን ታሕትን ክብል ምጽንሑ ዝፍለጥ ኮይኖም ዛጊት ምስ ሩስያ ቻይናን ደቡብ ኮርያን ዝፈተኖም ምስራት ሽርክነት ክሰልጦ ኣብ ርእስም ዘይምኽኣሎም ኣባል ብሪክስ ንምዃን ዘቕረቦ ሕቶ እውን እወታዊ ምላሽ ክረክብ ኣይከኣለን ብሪክስ ንቻይና ሩስያ ህንዲ ብራዚልን ደቡብ ኣፍሪቃን ዝሓቆፈ ኪዳን ኮይኖም ሃገራት ግብፂ ኢትዮጵያ ኢራንን ኢማራትን እውን ሓደሽቲ ኣባላት እቲ ኪዳን ምምሕዳር ክልል ኣምሓራ ሰራዊት ትግራይ ኣብ ልዕሊ ከተማ ዓደርቃይ ብከበድቲ ብረትን ታንክታትን መጥቃዕቲ ፈጺሞም ክብል ኣብ ዝሓለፈ ሰሙን ዘቕረቦ ክሲ ካብ ሓቂ ዝረሓቐ ምዃኑ ሓደ ካብ ላዕለዎት ኣዘዝቲ ሰራዊት ትግራይ ሓቢሩ ኣብዚ ሰሙን ኣብ ከባቢታት ሰሜንን ምብራቕን ወረዳ ጸለምቲ ብክልቲኡ ወገን ምንቅስቓስ ከም ዝነበረ ዝገለጸ እቲ ኣዛዚ ሰራዊት ፍለማ ብዕለት 28 ጉንበት ዕጡቓት ኣምሓራ ኣብ ከባቢታት ከዘ ሰፊሕ ምንቅስቓስ ክገብሩን ኣብ ልዕሊ ነበርቲ ግፍዒ ከብፅሑን ጀሚሮም ንሕና ድማ ኩነታት ካብ ቁፅፅር ወፃእ ከይከውን ብዝብል ሰራዊትና ብክልቲኡ ኣንፈት ማለት ብሰሜንን ምብራቕን ወረዳ ጸለምቲ ኣንቀሳቒስና እንተኾነ ሰራዊት ፌደራል ጣልቃ ብምእታው ሽዑ ንሽዑ ንድሕሪት ክንምለስ ጌርና ክብል ኣብሪሆም ኣብ ልዕሊ ዓደርቃይ ብከቢድ ብረትን ታንክታትን መጥቃዕቲ ፈኒዮም ዝብል ካብ ሓቂ ዝረሓቐ እዩ ዓደርቃይ ካብ ዕላማታት መድፍዕን ታንክን ኣዝዩ ርሑቕ ከባቢኦም እዚ መቐፀልታቲ ክልል ኣምሓራን ካልኦት ሓይልታትን ውዕል ፕሪቶርያ ንምፍራስ ብተደጋጋሚ ዘቕርብዎ ዘለዉ እዩ ክብል ገሊፆም ክሳብ ጉንቦት 30 ግእዝ ኣብቶም ከባቢታት ዘለዎ ዕጡቓት ኣምሓራ ወፂኦም ተማዛበልቲ ናብ መረበቶም ክምለሱ እዩ ምስ ኣብ ኣሕመድ ስምምዕ ተበፂሑ ነይሩ ዝበለ ንሶም እንተኾነ ክሳብ ሕጂ ተግባራዊ ዘይምዃኑ ዝሕተተሉ ኣካል ሓላፍነት ክወስድ ኣይከኣለን ኣሎ ክብል ወሲኹ ገሊጹ ኮሚሽን ሰብኣዊ መሰላት ኢትዮጵያ ኣብ መዋስንቲ ከባቢታት ክልላት ዓፋርን ሶማልን ብዕጥቂ ዝተደገፉ ጉንፅታት መጉዳእትን ምምዝባል ሰለማውያን ሰባትን ዝምልከት ዘሰክፍ ጸብጻባት ይበፅሖ ከም ዘሎ ኣመልኪቶም ኢሰመኮ ትማል ዓርቢ ምሸት ኣብ ዘውፅኦ መግለፂ ኣብ መዋስንቲ ከባቢታት እተን ክልላት ዝካየድ ዘሎ ግጭት ይከታተሎ ከም ዘሎን በቲ ዘውርዶ ዘሎ ጉድኣት ከም ዝተሻቀለን ገሊፆም ኣብ መንጎ ነበርትን ሓይልታት ፀጥታን እተን ክልላት ተደጋጋሚ ጎንፂ ክላዓልን ኣብ ሰብን ንብረትን ጉዳት ክበፅሕን ፀኒሑ እዩ ዝበለ እቲ ጸብጻብ ካብ መወዳእታ ሰሙን ወርሒ ጉንበት ጀሚሩ ብሰንኪቲ ግጭት ጥርዓናትን ጸብጻባትን ኣብ ልዕሊ ውልቃውን መንግስታውን ንብረት ንዝበፅሐ ጉዳት ከም ዝበፅሖ እቲ ኮሚሽን ገሊፆም ኣብ መንጎ ሓይልታት ፀጥታ እተን ክልላት ግጭት ከም ዝነበረን ሰለማውያን ሰባት ከም ዝተጎድኡን ከም ዝተማዛበሉን ሰብ መዚ እተን ክልላት ነቲ ኮሚሽን ከም ዘረጋገፅሉ እውን ጠቒሶም ኣብ ዝሓለፈ ወርሒ መያዝያ ብሰበ ስልጣን እተን ክልላት ዓበይቲ ዓድን መራሕቲ ሃይማኖትን ነቲ ዘመናት ዘቑፅረ ጎንፂ ንምፍታሕ ኣብ ስምምዕ ተበፂሖም ኮሚሽን ዕርቂ ተመስሪቱ ብክልቲኡ ወገን ተስፋ ተገይሩ ምንባር እውን እቲ ጸብጻብ ኣመልኪቶም ኣብ መወዳእታ ወርሒ ጉንበት ግን ኣብተን ብብዝሒ ማሕበረሰብ ሰበ ክሳግም ዝነብሩለን ክልላት ዳግም ግጭት ተላዒሉሎም ቢቢሲ ዘዘራረቦም ነበርቲ ሓይልታት ፀጥታ ኣብዚ ደባዊ ጉንፅታት ኢድ ከም ዘለዎም እዮም ተዛሪቦም ሓደ ካብቶም ዓበይቲ ዓዲ ሶማል ዝኾነ ሓጂ ዓሊ ሙሳ ሓሰን ንቢቢሲ ኣብ ዝሃቦ መግለፂ እቲ ውግእ ንመዓልታት ዝፀንሐን ብዕጥቅታት ዝተሰነየን ከም ዝኾነ ብምሕባር ኣብ ሓንቲ መዓልቲ ጥራይ 15 ሰባት ከም ዝመቱ ገሊፁ ነባሪ ከተማ ዓፋር ኣቶ ያሲን ኣሕመድ ብወገኑ ኣብ መንጎ ዕጡቓት ክልላዊ ሓይልታት
ዓመታት ኣብ ዝተፈላለዩ ከባቢታት ዝካየድ ዘሎ ግጭት ንመዓልታት ከም ዝቐጸለን ቁፅሮም ዘይተፈልጠ ሰባት ከም ዝሞቱን ገሊፆም ነበርቲ ክልቲኡ ዞባታት ጠንቅቲ ግጭት ንዘመናት ዝፀንሐ ይግባእን ሕቶታት ምዃኑ ኣመልኪቶም ሓደ ዞባ ነቲ ካልእ ወሪሮም ግዝኣታት ናይ ምቁፅፃር ዝምባለታት ከም ዘለዎ እውን ገሊፆም ቢቢሲ ብዛዕባ እቲ ጎንፅን ጉድኣትን ተወሳኺ ሓበሬታ ክረክብ ይፅዕር ዘሎ ኮይኖም ክሳብ ሕጂ ልክ ኣሃዝ መወቲ ክረክብ ከም ዘይከኣለ እዩ ኣፍሊጡ ሓለፍቲ ርክብ ህዝቢ ክልቲአን ክልላት ብዛዕባ እቲ ንመዓልታት ዝቐፀለ ጎንፂ ካብ ቢቢሲ ንዝቐርበሎም ሕቶታት መልሲ ክህቡ ኣይደለዩን ኢሰመኮ መንግስቲ ፌደራል ነቲ ዕጡቃት ዝተሓወስዎ ጎንፂ ቆላሕታ ክህበሉ እውን ሓቲቱ ባይቶ ደቡብ ኣፍሪቃ ድሕርቲ ገዛእ ሰልፊ ደቡብ ኣፍሪቃ ሃገራዊ ኮንግረስን ኤኤንሲ ምስ ካልኦት ተቃወምቲ ሰልፍታት ብምዃን ሃገራዊ ሓድነት ዘለዎ መንግስቲ ንምቋም ዝገበርዎ ስምምዕ ስሪል ራማፎዛ ፕረዚደንት እቲ ሃገር ገይሩ መሪፆም ኤኤንሲ ትማሊ ምስ ቀንዲ ተቃዋሚ ሰልፊ ዲሞክራሲያዊ ኪዳንን ዲኤ ምስ ካልኦት ክልተ ንኣሽቱ ተቃወምቲ ውድባትን ብምዃን ሓበራዊ መንግስቲ ንምምስራት ከም ዝተሰማምዐ ይዝከር እቲ ሓድሽ መንግስቲ ድማ ካብዞም ሰልፍታት ዝተዋፅኡ ተመረፅቲ ዝሓቆፈ እዩ ድሕርቲ ኣብ ዝሓለፈ ወርሒ ዝተኻየደ ግጭት ድሕሪ 30 ዓመታት ንፈለማ እዋን ብልጫ ድምፂ ዘይረኸበ ኤኤንሲ ምስ ኣየናይ ሰልፊ ክላፈን እዩ ዝብሉ ሓያሉ ግምታት ክወሃብ ምፅንሖም ዝዝከር እዩ ራማፎዛ ነዚ ልፍንቲ ብምንኣድ መረፅቲ መራሕቲ ግብራውያን ክኾኑን ንስለ ኩሉ ዜጋታ ሃገር ኢሎም ብሓባር ክሰርሑን እዮም ትፅቢት ዝገብሩ ኢሉ ኤኤንሲ 400ዊት ድምፂ ክረክብ እንከሎም ዲኤ ድማ ብ22ዊት ካልኣይ ደረጃ ሒዙሎም እዚ ስምምዕ መራሒ ኤኤንሲ ስሪል ራማፎዛ ፕረዚደንት ኮይኑ ክቕፅል መንገዲ ዝፀርብ ኮይኖም ኣብ ዝቕፅል ዓርብ ድማ ሓደሽቲ ኣባላት ባይቶ ፕረዚደንት ክምረፁ እኦም ሎሚ ኣብ ኣስመራ ኣብ ዝተኻየደ መበል 14 ሻምፒዮን ቅድድም ብሽክለታ ኤርትራ ኣባል ኣሜሪካዊት ጋንታ ሊድል ትሬክ ናትናኤል ተስፋፅዮን ቀዳማይ ብምውፃእ ሻምፒዮን እዚ ዓመት ብምዃን ኣኽሊል ዓወት ደፊኡ ኣብ ናይ ትሕቲ 23 ዓመት ሎሚ ካልኣይ ኮይኑ ውድድሩ ዘዛዘመ ኣባል በልጅማዊት ጋንታ ኢንተርማች ኣኽሊሎ ረፋይነ ድማ ተዓዋት ወርቂ መዳልያ ኮይኑ ጋንታ ሊድል ትሬክ ኣብ ሻምፒዮን ኤርትራ 224 ኣብ ናይ ውልቅ ናይ ግዜ ውድድር ብመንገዲ ኣማንኤል ገብረ ዝጋብሄር ኣብ ናይ ፅርግያ ከዓ ብመንገዲ ናትናኤል ተስፋፅዮን ንክልቲኡ ወርቂ መዳልያታት ሓፊሳቶም እዚ ውድድር ኣብ ዓመት ሓደ ግዜ ዝካየድ ኮይኑ ኩሎም ኣብ ደገ ዝወዳደሩ ፕሮፌሽናላት ምስቶም ናይ ውሽጢ ዓዲ ተቐዳድምቲ ዝረኸብሉ ውድድር እዩ ብሓፈሻ ኣብዚ ናይ ሎሚ ውድድር ብክልቲኡ ፆታ ናይ ኤሊት ትሕቲ 23 ከምኡ ከዓ ናይ ጁኒየር ውድድር እዩ ተኻይዱ 6 ማልያታትን 6 ወርቂ መዳልያታትን እየን ተዳልየን ኣብ ኩሉ ምድባት ብክልቲኡ ፆታ 309 ተቐዳደምቲ ድማ ተሳቲፎም ኣብ መጀመርታ ጁኒየር ደቂ ኣንስትዮ ኣብ ዘካየደ ውድድር ነቲ ዝተሰርዓለን 4.8 ኪሎ ሜትር ኤልዳና በረኸት ካብ ጋንታ ደንደን ዮርዳኖስ ርእሶም ካብ ጋንታ ስራ የርሳዋ ከምኡ ከዓ ዮርዳኖስ ፀጋይ ብውልቂ ብቅደም ተኸተል ካብ ቀዳማይ ክሳብ ሳልሳይ ብምውፃእ ተዓወቲ ወርቂ ብሩርን ነሓስን መዳልያ ኮይነን ኣብ ትሕቲ 23 ዓመት ደቂ ኣንስትዮ ዓሚ ቀዳመይቲ ውድድር ዝኾነት ቅሳነት ወልደ ምክኤል ካብ ጋንታ ስራ የርሳዋ ኣድያም ዳዊትን ሮማን ጉዕሽን ካብ ጋንታ ደንደን ካብ ቀዳመይቲ ክሳብ ሳልሰይቲ ኮይነን ውድድረን ዛዚመን ኣብ ኢሊት ደቂ ኣንስትዮ እውነተን ኣብ ናይ ትሕቲ 23 ዓመት ካብ ቀዳመይቲ ክሳብ ሳልሰይቲ ኮይነን ውድድረን ዘዛዘማ ቅሳነት ኣድያምን ሮማንን ከክልተ ወርቂ ብሩርን ነሓስን መዳልያ ተሸሊመን ኣብ ጁኒየር ደቂ ተባዕትዮ ኤፍሬም ዘርኣጋብር ካብ ጋንታናትና ቀዳማይ ብምውፃእ ቀዳማይ ተሸላሚ ወርቂ መዳልያ ኮይኖም ልክዕ ሰዓት 10 ፍርቃን ከዓ እቲ ብዙሕ 7 ዓመት ሙሉእ ሃንቀው ዝበሎ ናይ ደቂ ተባዕትዮ ውድድር እዩ ጀሚሮም እቶም ኣብ ሜዳ ባሕቲ መስከረም ብኣሸሓ ዝቆፀሩ ተዓዘብቲ ንተቐዳደምቲ ብጣቅዒት ኣሰኒዮም እዮም ውድድሮም ኣጀሚሮሞም ኣብዚ ውድድር ዓወት ኣማን መርሃዊ ቅዱስ ዳዊት የማነ ናትንኤል ብርሃነ ዳንኤል ተክላይ ሃይማኖት ከምኡ እውን ከም ቢንያም ግርማይ ናትንኤል ብርሃነ መትከል እዮብ ሄኖክ ምሉ ብርሃን ዳዊት የማነ ዝኣመሰሎም ኣብ ዓለማዊ ውድድር ዓብሽም ዘለዎም ተቐዳደምቲ ኣብዚ ውድድር ሻምፒዮን ንምዃን ተሰሪዖም ኣትዮም እቲ ውድድር 173 ኪሎ ሜትር ዘሽፍን እዩ ነይሮም
صوتا حدو زور تراي مستلع على ايو ناي مملاقو فتنتاتون ككايد ترايون عصر تغلت تساو تمالت ناتنيل تسفاسين اخليل الرفاين دانيال تغلي همانوات متكل ايو بزركوب ومزحاقو فتحان تو قجلا نادك نميت بموسا عباي قجلا كتحقون جمرت كالا ايزور ابز تشفنو لخا اتفللي استات اربع عكاليت كبصح كالم ابز سالس ايزور مراحيت غوجيلا فللي ابز قفحاتلم اب عباي غوجيلا كاب زنبورو بنيام غرماي امانيل غبرز غابيرن داويت يمانن ن عباي غوجيلا بتراغاغامي كصحبوا يرايون يرم رابع ايزور ابز فلملو كاب عباي غوجيلا بعال بنيام غرماي داويت يمانن يافيت موليغيتان زركوبوا حنتي شدوش تتصاوت زحقف ጉጅለ ተመስረታት አማኒኤል ገብረዝጋ ቢህርዝ መርሃ አባይ ጉጅለ ግን ንባዓል ቢንያም ቀልጢፋ ወሃጠቶም ራባዓይ ዙር አደ መዝዛሙ መርሃይት ጉጅለ ፍልልያ ናድልዕሊ ክልተ ደቂቃ አብዝ በጻሐሎ ሄኖክ ሙሉብርሃን ሻድሻይ ርእሱ ካብ አባይ ጉጅለ በመምላቅ ናአባይ ጉጅለ ሐዊ ዘራአላም አብ ሐሙሻይ ዙር አባይ ጉጅለ ንጉጅለ ሄኖክ ንምርካብ በመርሃው ቅዱስ ናተቀለሰት አብ ተስሕበሉ ዝነበረት ምስታ ዘገምና በለት ተዝውር ዝነበረት ቀዳሚ ትጉጅለን ፍልልያ ከተጽብብ ጀመራት ምስሄኖክ ዝነበራ ፍልልይ ግን ናብ አርባ አካሊት በጸሐን አባይ ጉጅለ አብ አቀበት ፎርቶ ብቡርቱ ሐልኪ ወሐጠቶም ሻድሻይ ዙር አብ ምፍራቆ ቀዳሚ ትጉጅለ ምስ አባይ ጉጅለ ዝነበራ ፍልልይ ናብ ክልተ ደቂቅን ፈረቃን በጽሕ ኔሮ ብቦታ ንምርድኦ መራሒት ጉጅለ ፎርቶ ክትድይብን ከላም አባይ ጉጅለ ድማ ከረን ሆቴልያ ኔራ ጸወታ ሰብዓ ኪሎሜትር ጥራይ ምስተላዕሎ አባይ ጉጅለ ክትባታትን ተራእየት እቲ መሳጥ ጸወታ ኸኣ ኣብዛ አባይ ጉጅለ እዩ ዝርአ ነይሩ ሄኖክ ሙሉብርሃን ተደጋጋሚ ናይ ምህዳን ፈተነታት እውን የካይድ ነይሩ ሄኖክ ሙሉብርሃን ኣደሻ ዋዓይ ዙርያ ሳልሳይ ርእሱ ዘካየዶ መጥቃዕቲ ናህሩ ብምሕያል ምስ መራሒት ጉጅለ ዝነበሮ ፍልልይ ናብ ኣርባዓ ካልኢት ኣውረዶ ንዓባይ ጉጅለ ኸኣ ናይ ደቂቕን ፈረቓን ፍልልይ ኣንጸፈላ ሄኖክ ናብ መራሒት ጉጅለ ምዝፅምበር ንዓባይ ጉጅለ ኣዝያ ሓደገኛ ከም ዝኸውን ስለ ዝተረድኦም ኣብ ዓባይ ጉጅለ እስካቶታት በዛሐ ቢንያም ግርማይ ኣማንኤል ገብረዝጋብሔር መርሃዊ ቅዱስን ኣብ ዓባይ ጉጅለ መጥቃዕቲ ብምፍናው ንዓባይ ጉጅለ ፋሕፋሕ ኣበልዋ መራሒት ጉጅለ ሄኖክ ከየርክባ ክትሃድም ዓባይ ጉጅለ እውን ሄኖክ ስለ ዝሃደማ ክትሃድን ጸወታ ሓዊ ተቐየረ ኣብ ሻሙናይ ዙርያ ቀዳመይቲ ጉጅለ 12 ተቐዳደምቲ ሄኖክ ሙሉብርሃን ሳልሳይ ርእሱ ካልኦት ጉጅለን ኣማንኤል ገብረዝጋብሔር ቢንያም ግርማይ መርሃዊ ቅዱስን ዝርከብዎም ሸውዓተ ተቐዳደምቲ ኸኣ ሳልሰይቲ ጉጅለ መስሪቶም ተዓዛቢ ዘዕግብ ጸወታ ክርኢ ጀመረን ኣብ ታሻዓይ ዙር ናብ ዓቐበት ፎርቶ ኣብ ምድያብ ናትንኤል ተስፋጽን ንመትከል እዮብ ኣኽሊል ረፋይነን መዋእል ግርማይን ሒዙ መጥቃዕቲ ብምፍናው ካብ ቀዳሚቲ ጉጅለ ሃዲሞም ብምውፃእ ኣብ ቅድሚት ናይ በይኖም ጉጅለ ፈጠሩ ሄኖክ ሙሉብርሃን ከኣ ነቶም ዳሕርወት ኣባላት ናይ ቀዳሚቲ ጉጅለ ኣርከባ ንበዓል ናትንኤል ኣብ ምህዳን ከኣ እስካትኡ ኣትሪሩ ቐጸለን ሎሚ ኣብ ዝተኻየደ ውድድር ሄኖክ ሙሉብርሃን ዝበለጸ ተጻዋታይ ዝውድድር ኢልካ ደፊርካ ክትዛረብ ዝኽእል ጸወታ እዩ ኣርእዩ ኣብ መበል 11 ዙር ተቐዳደምቲ ብሜዳ ባሕቲ መስከረም ክሓልፉን ከለውን ልዕሊ 10 ጉጅለታት ተመስሪተን ነይረን እተን ቀንዲ ተጠመቲ ጉጅለታት ግን ኣብ ቅድሚት ዝነበረት ንናትንኤል ተስፋጽን መትከል እዮብ መዋእል ግርማይ ኣኽሊሉ ኣረፋይነን ዝሓዘት ቀዳመይቲ ጉጅለን ጴጥሮስ መንግስ ዝርከቦም ኣርባዕተ ተጻወቲ ዝሓዘት ሳልሰይቲ ጉጅለን ሄኖክ ሙሉብርሃን ንበይኑ ብዓል ቢንያም ኣማንኤል ምርሃዊ ዝሓዘት ራብዒቲ ጉጅለን ነይረን ዳርጋ ንኩሎም ተጻወቲ ዞባ ማእከል ዝሓዘት ዓባይ ጉጅለ ኸኣ ኣብ ድሕሪት ኮይና ተስፋ ዝቆረፀት ትመስል ጸወታ ክዛዘም ሓሙሽተ ዙራት ምስተረፎ በዓል ቢንያም ግርማይ ንስ መራሒት ጉጅለ ዝነበራ ፍልልይ ናብ ደቂቕን ፈረቓን ኣውረድዎ ግዜ ሓልዮም ንመራሒት ጉጅለ ክውሕጥዋ ዝኽእሉ ኸኣ መሰሎም ሄኖክ ሙሉብርሃን ንበዓል ጴጥሮስ መንግስት ሒዛ ዝነበረት ካልኦት ጉጅለ ኣብ ከባቢ ኢንሹራንስ ኣርኪቡ ስኳቶ ብምግባር ክበታትና ጀመረ ጸወታ ክዛዝም ኣርባዕተ ዙርያታት ምስተረፎ ኣብ መንጎ ቀዳመይትን ካልኦትን ጉጅለ ሄኖክ 30 ካልኦት ኣብ መንጎ ካልኦትን ሳልሰይትን ጉጅለ በዓል ቢንያም 30 ካልኦት ጥራይ ፍልልይ ተፈጢሩ ኣብ
ብዓቐበት ፎርቶ ናትናኤል ተስፋጽዮን መጥቃዕቲ ብምግባር ንመዋእል ግርማይን መትከል እዮውን ግዳይ ገበሮም ኣኽሊሉ ኣረፋይነ ግን እስካቱ ናትናኤል ብምሓዝ ኣሰሩ ሰዓበን ኣብ ከባቢ ኢንሹራንስ በዓል ቢንያም ግርማይ ንጉጅለ ሄኖክ ምሉብርሃን ብምውሓጥ ሓንቲ ጉጅለ ፈጠሩም ናትናኤል ተስፋጽዮንን ኣኽሊሉ ኣረፋይነን ካብ በዓል ቢንያም ግርማይ ናይ ደቂቕን ፈረቓን ፍልልያን ጺፎም ኣብ ቅድሚት ኮይኖም ይምርሹ ኣብ 223 ፀወታ ክዛዘም 4 ኪሎ ሜትር ምስተረፎ ዓወት ኣማንን ጴጥሮስ መንግስን ካብ ዓባይ ጉጅለ ሃዲሞም ብምውፃኦም ቀዳማይን ካልኣይን ኮይኖም ውድድሮም ዛዚሞም ነይሮም ብተመሳሳሊ ኣብ 222 እውን መርሃዊ ቅዱስን ናትናኤል ተስፋጽዮንን ፀወታ ገና 70 ኪሎ ሜትር ጥራይ ምስተላዕሎ ብምህዳም ንበይኖም እናተባራረዩ ክስሕቡ ብምውዓልዮም ቀዳማይን ካልኣይን ኮይኖም ኣትዮም ሎሚ ኸ ናትናኤልን ኣኽሊሉን ብዘይተቓጻጽዶ ኣብ መወዳእታ መስመር ይበፅሑ ዝብል ከዓ ንተዓዛቢ ልቢ ዘንጠልጥል ኩነታት ተፈጥረ ፀወታ ክዛዘም ክልተ ዙርያታት ምስተረፎ ምርሃዊ ቅዱስ ኣብ ልዕሊ በዓል ቢንያም ግርማይ ሄኖግን ኣማኒኤልን ስካቶ ብምግባር ነቲ ኣብ ቅድሚ ዝነበረ መዋእል ግርማይ ኣርከቦ ኣማኒኤል ቢንያምን ሄኖግን ከዓ ሓንቲ ጉጅለ ፈጢሮም ይቕፅሉ ፀወታ ክዛዘም 15 ኪሎ ሜትር ምስተረፎ ናትናኤልን ኣኽሊሉን ኣብ ቅድሚት መትከል እዮም ንበይኑ ካልኣይ መርሃዊ ቅዱስን መዋእል ግርማይን ሳልሰይቲ ጉጅለን ሄኖክ ኣማኒኤልን ቢንያም ግርማይን ከዓ ራብዒቲ ጉጅለ ሒዞም ፀወታ መንክዕወት ይኽእል ናብ ዘይትግምተሉ ደረጃ ኣዕረግዎም ፀወታ ሓደ ዙርያ ማለት 10.2 ኪሎ ሜትር ምስተረፎ ኣማኒኤል ገብረ እግዚኣብሄር ተሪር መጥቃዕቲ ብምፍናው ንደጎፍቱ ፅቡቕ ፀወታ ክርኢ ጀመረ እንተኾነ ወዲ ጋንቱ ናትናኤል ተስፋጽዮን ኣብ ቅድሚ ስለ ዝነበረ ንበዓል ቢንያም ግርማይ ሒዝካ ምእታው ከም ዘየርብሕ ስለ ዝተረድኦ ነዊሕ ከይዘወረ ፍጥነቱ ነከየን ናይ መወዳእታ ዙርያ ፍርቂ ምስተላዕሎ ኣኽሊሉ ናትናኤልን ንበይኖም ናብ መወዳእታ ከም ዝበፅሑ ርጉፅ ኮይኑ ኣኽሊሉ ረፋይነ ኣብ ዝሓለፈ 3 ዓመታት ኣከታቲሎ ኣብ ናይ ውልቅ ናይ ግዜ ውድድር ትሕቲ 23 ዓመት ተዓዋቱ ወርቂ መዳልያ ክኸውን ዝኽኣለ ተቓዳዳማ እዩ ናትናኤል ተስፋጽዮን እውን ኣብ 220 ከምኡ ከዓ 222 ተዓዋቲ ብጫ ማልያ ዙር ሩዋንዳ ክኸውን ክኢሉ እዩ ኣብ 222 እውን ኣብ ሻምፒዮን ኤርትራ ንመርሃዊ ቅዱስ ስዒቡ ካልኣይ ብምውፃእ ተዓዋቲ ብሩር መዳልያ ክኸውን ክኢሉ እዩ ሎሚ ከዓ ሓዲኦም ሻምፒዮን ኤርትራ 224 ዝብል ሓዱሽ መዓርግ ክውሰኾም እዩ ኣብ ከባቢ ኢንሹራንስ ናትናኤል ንኣኽሊሉ ስኳቶ ገይሩ ኣብ ሓፂር ርሕቐት ማሓደገሉ ናትናኤል ንኣኽሊሉ ብምርሕራሕ ንበይኑ ኣብ መስመር ሕንፃፅ ብምርጋፅ ሻምፒዮን ኤርትራ 224 ብምዃን ንመጀመርታ ግዜ ሻምፒዮን ኤርትራ ኮይኑ ኣሜሪካዊት ጋንታ ትሬክ ኣብ ናይ ግዜ ውድድር ብመንገዲ ኣማኒኤል ገብረ እግዚኣብሄር ኣብ ናይ ፅርግያ ከዓ ብመንገዲ ናትናኤል ተስፋጽዮን ክልተ ወርቂ መዳልያ ወሲዳ ኣኽሊሉ ኣረፋይነ ካልኣይ መትከል እዮብ ሳልሳይ መዋእል ግርማይ ራብዓይ መርሃዊ ቅዱስ ሓሙሻይ ቢንያም ግርማይ ሻዱሻይ ሄኖክ ምሉብርሃን ከዓ ሻብዓይ ወፂኦም ኣብ ናይ ትሕቲ 23 ዓመት ኣኽሊሉ ረፋይነ ወርቂ መዋእል ግርማይ ካልኣይ ብሩር ያፌት ሙልጌታ ከዓ ሳልሳይ ብምውፃእ ተሸለምቲ ነሓስ መዳልያ ኮይኖም ውድድሮም ዛዚሞም ሎሚ ሻምፒዮን ኤርትራ ዝኾነ ናትናኤል ተስፋጽዮን ኣብ ልዕሊ ወርቂ መዳልያ ናይ 10,000 ናቕፋ ሽልማት እውን ተበርኪቱሉኦም ምስቲ ኣብ ማራቶን ኣስመራ ንቐዳማይ ዝተዋህበ 90,000 ናቕፋ ብምንፅፃር ግን እቲ ሽልማት ኣዝዩ ውሒዱ ዘየብል ኣይኮነን።